ገይሮም ከም ዝተዋግኡ እንታይ ዝብል ነሩ? ነቲ ቅድሚ ውግእ ምእታውካሲ፣ ነቲ ክተወግዶ ዘለካ እንታይ ግበር? ኣወግድ ዝብል ኢና ርኢና። ምውጋድ ማለት እንታይ ማለት እዩ? በዓል ኢሳበት ከመይ ገይሮም ነቲ ኣብ ማእኸሎም ዝነበረ ቅድሚ ውግእ እግዚኣብሔር ምውግኦም ነቲ ማእኸሎም ነበረ ከመይ ገይሮም ከም ዘፍርስዎ ርኢና ኣለና። እስኪ ንርኣዮ፣ እግዚኣብሔር ይመስገን። ሓንቲ ቃል ካብ ካልኣይ ዜና ክንርኢ ኢና እሞ ብኡ ክንቅጽል ኢና። ካልኣይ ዜና ምዕራፍ 14 ካብ 1 እስካብ 13 ዘሎ፣ ቅድሚ ውግእ ምውጻኻ ክተወግዶም ዘለካ ኣወግድ። ምስ ሓድሽ ኪዳን ኣስተኣሳሲርናሲ ገለ ነገር ርኢና። እቲ ውግእ ናይ እግዚኣብሔር እዩ። ንሕና ድማ ምስ ኣምላኽ ግን እንታይ ክንገብር ክንክእል ኣለና? ክንቀውም ክንክእል ኣለና። ሓደ ሓደ ግዜ ንሕና ኣብ ካልእ ዓለም እንዋግኦ ድማ ውግእ እግዚኣብሔር ኢልና ንዋጋእ እሞ፣ ከምቲ ኣብቲ ውግእና ግን እንታይ ንገብር ኢና? ሰዓት ኮይና ኣይንርከብን ኢና። ምኽንያቱ ኣጋንንቲ ማእኸልካ ኣለዉ። ብስም የሱስ ኢልካ ግን ጋኔን ክወጽእ ኣይክእልን እዩ። ዝም ይብል። ስለምንታይ? ምስ እግዚኣብሔር ስለ ዘይቆምካ። ምስ ኣምላኽ እንድሕር ቆይምና ኣሊና ግን፣ እግዚኣብሔር እውን ምሳና እንድሕር ኣሎ፣ ስም እግዚኣብሔር ክጽዋዕ ከሎ፣ ስም የሱስ ክርስቶስ ክጽዋዕ ከሎ፣ እቲ ኣጋንንቲ እንታይ ክገብሮ ኣይክእልን እዩ? ዝኾነ ይኹን ሓይሊ ጸልማት ክሕዞ ኣይክእልን እዩ። ስለዚ ኩሉ ግዜ እንታይ ክንኮን ኣለና? ውግእ እግዚኣብሔር ክንዋጋእ እንድሕር ደኣ ኮይንና፣ ከነወግዶም ዘለና ነገራት እንታይ ክንገብር? ከነወግድ ክንክእል ኣለና። ስለዚ በዓል ኣሳ ዝገበርዎ ነገር ሓደ ካብቲ ንቐይሮ ነጥቢ እዚኣ ንርኣያ፣ እግዚኣብሔር ይመስገን። ደጊምና ሓንቲ ቃል ኣብኣ ነንብብ እሞ፣ የሱስ ጎይታ እዩ። ኣሜን። ስለዚ ንውግእ ተዳልዩ እዩ ዝብል ትምህርትና፣ ሓቀይ? ክንዋጋእ እንድሕር ደኣ ኮይንና ድማ፣ ከመይ ጌርና ክንዋጋእ ከም ዘለና ክንፈልጥ ክንክእል ኣለና። ሕጂ ሓደ ሓደ ግዜ ብብዝሒ በኢየሱስ ስም፣ በኢየሱስ ስም፣ በኢየሱስ ስም። ሕጂ ስለ ዝበልካ ሰይጣን ይኸይድ ማለት ኣይኮነን። ኣብ እግዚኣብሔር ቆይምካ እንተሊኻ፣ እቲ እግዚኣብሔር ዝጸልኦ ነገር እንድሕር ደኣ ኣወጊድካዮ፣ ሰይጣን ኣባኻ በረኽቲ ሰሪሑ እንድሕር ኣሎ፣ ንበረኽትኻ ተቖጻጺርዎ እንድሕር ኣሎ ኮይኑሲ፣ ንኣብነት፣ ቅድሚ ናብ ህዝቅኤል ምእታውና፣ ባታ ዘኍልቍ ቅድሚ፣ ሶሪ፣ ካልኣይ ዜና ቅድሚ ምእታውና ሓንቲ ቃል ኣንበለይ መጎስ፣ 7 ማርቆስ 21 ዘላ። ኣለኹም ዲኹም ምሳይ? ንስኹም ኢኻትኩም? ስለዚ፣ ምኽንያቱ፣ ናብ ቅድስና ህይወት ክንኣቱ ክንክእል ኣለና። እግዚኣብሔር ቅዱስ እዩ። ንሕና ድማ ብቅድስና ህይወት ክንመላለስ ይደልየና። ስለምንታይ ኢና ንቅዳስ ንነብር? ሰልፍ ኮንፊደንስ ክህልወና፣ ጽባሕ ቅድሚ ኣምላኽ ክንቀርብ ከለናሲ ትብዓትና ዝተወስደ ከይኸውን። ምኽንያቱ ብዘይ መንቅብ ክብለና ከሎሲ፣ ኩሉ እንትና ብዘይ መንቅብ ይተሓሎ ክብለና ከሎስ፣ ስለምንታይ ከምኡ ኢሉ? ስለምንታይ ከምኡ ኢሉ? ምኽንያቱ ሲ መንቅብ ዘይብልና ሰባት ኮይና ኣብ ቅድሚ ኣምላኽ ክንጸንሕ። ምኽንያቱ የሱስ ክርስቶስ እታ መርዓት ሓደ መዓልቲ ክወስደላ ዝመጽእ መዓልቲ ስለ ዘሎ፣ ስለዚ ውግእ እግዚኣብሔር ክንዋጋእ ከለና ድማ እግዚኣብሔር ቀቅድሜና ስለ ዝሓልፍ፣ ኣብ ብሉይ ኪዳን ይኹን ኣብ ሓድሽ ኪዳን ይኹን፣ እግዚኣብሔር ምሳኻ ዘይወጽእ እንድሕር ኣሎ ኮይኑ፣ እግዚኣብሔር ምሳኻ ሓይሉ ዘይዓዪ እንድሕር ኣሎ ኮይኑ፣ ስለዚ ክተወግዶም ዘለካ ነገራት እንታይ ኣሎ ማለት እዩ? እግዚኣብሔር ምስ ሓጢኣትና፣ ምስ ጋዕ ገልጠምና ከሎ ምሳና ወጺኡ እንታይ ይገብርን እዩ? ኣይገጥምን እዩ፣ ኣይዋጋእን እዩ። ስለምንታይ ንዓኻ ከጽርየካ ኣይደሊ? እግዚኣብሔር ቅዱስ እዩ። ስለምንታይ ምስ ኣምላኽ ክትዓዪ እንድሕር ደኣ ኮንካ፣ እግዚኣብሔር ጻድቕ እዩ፣ እግዚኣብሔር ቅዱስ እዩ። ስለዚ ክተወግዶ ኣለካ ማለት እዩ። እስከ ኣንብበለይ፣ ኣንብበለይ፣ እግዚኣብሔር ይባርካ። ኣሜን። ማርቆስ 7:21። እወ። ኣብቲ ውሽጢ ልቢ ሰብ ክፉእ ሓሳብ ይወጽእ እዩ እሞ፣ ምንዝር፣ ስርቂ፣ ቅትለት፣ ዝሙት፣ ስስዐ፣ ክፍኣት፣ ጉርሒ፣ ቅትለት፣ ቅንኣት፣ ጸርፊ፣ ኩርዓት፣ ዕሽነት። እዚ ኩሉ ክፉእ ካብ ውሽጢ ሰብ እዩ ዝወጽእ፣ ንሰብ ከኣ የርክሶ። ርእይዎ ሕጂ፣ ካብ ውሽጢ ሰብሲ ክፉእ ሓሳባት ይወጽእ ኢሉ። ካብ መን? ካብ ውሽጢ ሰብ ወይ ከዓ ካብ ልቢ ሰብ ክፉእ ሓሳባት ይወጽእ። ሕጂ እዚ ኣእምሮ እዚ ናብ ቦት ማይንድ ሕጂ ርኣይዎ ሕጂ። እዚኦም ኩላቶም ኣበይ እዮም ዘለዉ? በረኽቲ ዝበሃል እቲ ዝለዓለ ናይ ወዲ ሰብ ክፍሊ ኣእምሮ እዩ። ሰይጣን ድማ እንታይ እዩ ዝገብር? ኣእምሮና እዩ ዝቆጻጸሮ። ሓቀይ? ወይ ኣእምሮና ክለቅቕ ይኽእል እዩ፣ ወይ ከዓ ኣእምሮና ክቆጻጸሮ ይኽእል እዩ። ስለዚ በዓል ኣሳ ተሪእናዮ ብተግባር ዝነበረ ሓወልትን ስታርን ጣዖታትን ወይ ከዓ እንታይ ዝበሃሉ ኩሎም በረኽቲ ዝነበሩ ኣማልኽቲ ኢሎም ዝሰርሕዎም ኣብ ማእኸሎም ነዚ ብምሉእ እንታይ ገይሮም ይብለና? ከም ዘፍረስዎ፣ ከም ዘወገድዎ፣ ከም ዝቆራረፅዎ፣ ነቲ ህዝቢ ድማ ናብ ኣምላኽ ከም ዝመለሶም፣ እግዚኣብሔር ድማ ምስ ኣሳ ከም ዝነበረ፣ ምስ ህዝቢ ከም ዝነበረ። ስለምንታይ እንተኢልና፣ ኣብቲ ሃገር ዝነበረ ናይ ጣዖታት ወይ ከዓ እስትርታር ወይ ከዓ ሓወልትታት ዝነበረ፣ ምኽንያቱ ኣፍሪሹ፣ መሰዊታቶም ኣፍሪሹ። ምኽንያቱ ሓወልቲ ክሰርሑ ከለዉ ንባዕሎም እንታይ ኣለዎም? መሰዊታት ኣሎ። መሰዊታት ኣሎ። ድሕሪ እቲ ሓወልቲ ድማ መን ኣሎ? ወይ ከዓ እቲ እስትርታር መን ኣሎ? ሰይጣን ኣሎ፣ ኣጋንንቲ ኣለዉ፣ ነቲ መሰዊ ዝወስዱ ማለት እዩ። ነዚ ኩሉ ነገር ግን ኣሳ እንታይ ገበረ ይብለና? ኣፍረሶ እዩ ይብለና። እስኪ ፍረሶ በሉ። ኣፍረሶ። ስለምንታይ ኣፍሪስዎ እንተኢልና፣ ነቲ ህዝቢ ካብ ቅድሚ እቲ ህዝቢ፣ ካብ ቅድሚ እቲ ዓይኒ ናይቲ ህዝቢ፣ እቲ ህዝቢ ኣብቶም ጣዖታት ይምልከት ስለ ዝነበረ፣ ኣብቲ እስትርታር ስለ ዝኸይድ ስለ ዝነበረ፣ መስዋእቲ ይገብር ስለ ዝነበረ፣ ኣዒንቲ ናይቲ ህዝቢ ናብ እግዚኣብሔር መታን ክመልሶ ኢሉ፣ መጀመርያ እቲ ህዝቢ ንዝምልከቶ ነገር ተሃገሮ ከሎ ከፍርሶ ከሎ ንሪኦ። ስለዚ ኣሳ ብምሉኡ ኣፍሪሹ ነቲ ህዝቢ ድማ ናበይ መለሶ ይብለና? ናብ እግዚኣብሔር ከም ዝመለሶ ማለት እዩ፣ ወይ ከዓ ናብ ኣምላኹ ከም ዝመለሶ። ነቲ ህዝቢ ድማ ከመይ ገይሩ ንእግዚኣብሔር ከገልግል ከም ዘለዎ ብብዙሕ መንገዲ። ስለዚ በረኽቲ ሰይጣን ድማ ኩሉ ግዜ ኣብ ሓድሽ ኪዳን ነዚ በረኽቲ ንኣእምሮና እንታይ ይገብሮ ማለት እዩ? ኣብዚ እዩ መዓስከር ዝገብር። መዓስከር ዝገብር። መዓስከር ማለት ንኣብነት ኩሉ ግዜ ስትራተጂ ከምዚ ኣድማዒ ቦታ፣ በረኽቲ፣ ገዛኢ ቦታ ንብሎም ነገራት ኣለዉ። ሓቀይ? ነዚኦም ኢኻ እንታይ ትገብሮም? ኩሉ ግዜ ወታደር እንድሕር ኮይኖም ኣድማዕቲ ዝኾኑ፣ በረኽቲ ዝኾኑ፣ ክቋጻጸሩሉ ዝኽእሉ፣ ጸላእቶም ኣብ ትሕቲኦም ክእትዎ ዝኽእሉ ቦታ ይመርጹ እዮም፣ የጽንዑ እዮም፣ ካርታ ይርእዩ እዮም፣ ኣበየናይ ቦታ ክሕዙ ከም ዘለዎም። ሓደ ወታደር ኣብ ዓሚቕ ነገር ኮፍ ኣይብልን እዩ። ኣብ ጎልጎል እውን እንታይ ዝበሃል ኣይገብርን እዩ። እቲ ዝዓበየ ነገራት ዝቆጻጸሮ በረኽቲ ቦታታት እዩ ዝሕዝ። ምኽንያቱ ንጸላእቱ ብርሑቕ ነገር እንታይ ክገብር መታን ክቆጻጸር። ስለዚ ሰይጣን ድማ ኩሉ ግዜ በረኽቲ እንታይ ይገብር እዩ? ይቆጻጸር ማለት እዩ። That's why ሃዋርያ ጳውሎስ እንታይ ኢልና? ብምሕዳስ ሓሳባትኩም ተለወጡ እምበር ነዛ ዓለም እዚኣ እንታይ ትበልዋ? ኣይትምሰልዋ። ስለምንታይ? ኣብዚ ኣተሓሳስባ እዚ ሰይጣን እንታይ ከይገብር? ኣብዚ በረኽቲ እዚ ኣብ መዓስከር መታን ካይተክል፣ ቦታ መታን ካየልዎ፣ ስፍራ መታን ካየልዎ፣ ነቲ ብምሉእ ነዚ ነገር ኣብቲ ናይ ማርቆስ ዝገለጹ ሓሳባት ብምሉእ ነዚ ዓይነት እዚ እንታይ ክንገብሮ ክንክእል ኣለና? ክነፍርሶ ክንክእል ኣለና። That's why ጴጥሮስ ድማ እንታይ ኢልና ዘሎ ኣብቲ ቀዳማይ ጴጥሮስ ምዕራፍ 3፣ ምዕራፍ 2 እዩ ዘሎ፣ ንብዘሎ ጉርሕን ክፍኣትን ንብዘሎ ነገራት እንታይ ግበሩ ኢሉ? ኣርሕቑ ኢልና ኣሎ። ስለዚ ካብ ህይወትና ክነርሕቆ ዘለና ጣዖታት፣ ሓወልቲ ኣይኮነን። ሕጂ ከም በዓል ኣሳ ይኹን ከም በዓል ጊደዎን ይኹን እዚ ነቲ ኣብ ዙርያና ዘሎ ብዝተፈላለየ እዚ ጣዖት እናበልና ክነፍርሶ ኣይንኽእልን ኢና። ግን ኣብ መላኽታና ዘሎ ነገራት ግን ክነፍርስ ይግብኣና እዩ። ኣሜን ዶ ብራዘሪ? ኣበይ? ኣብ መላኽታና ዘሎ፣ ኣብ መላኽታና። ሰይጣን ኣብ መላኽታኻ እዩ ቦታ ዝረክብ። ሰይጣን ኣብ መላኽታኻ እዩ ቦታ ዝስእን ድማ። ስለዚ ኩሉ ግዜ በረኽቲ ንኸይቆጻጸሮ እዚ ኣእምሮና እንታይ ክቆጻጸሮ ይግብኦ እዩ? በቲ ናይ ኣእምሮኹም መንፈስ እንታይ ግበሩ ኢልና ኣሎ ኤፌሶን? ተሓደሱ። በየናይ? በቲ ናይ ኣእምሮኹም መንፈስ ተሓደሱ። ስለምንታይ ምሕዳስ ኣድሊና? ኣእምሮና መንፈስ እግዚኣብሔር ክቆጻጸሮ እዩ። እግዚኣብሔር ብዝተሓደሰ ኣተሓሳስባ፣ ብዝተሓደሰ ኣእምሮ እዩ ሓይሉ ኣባና እንታይ ዝገብር? ዝገልጽ ማለት እዩ። ሕጂ ንሕና ዓንተወይ እንታይ ነረን ነዘን ኣሕዋት ንሕና ዝመሃራሲ እግዚኣብሔር፣ ንሕና ኣምፑል ኢና። ኣምፑል፣ እዚ ላምፓ፣ ኦኬ? እዚ ኣምፑል ትሪእዎ ኣለኹም፣ እቲ ዋየርለስ ድማ እቲ ኤሌክትሪክ ወይ ከዓ እቲ ኤል ዝበሃል ድማ ኢየሱስ ወይ ከዓ መንፈስ ቅዱስ ኢልኩም ውሰድዎ። ሕጂ ኣብቲ ኣምፑል ድዩ ዘሎ እቲ ብርሃንስ ኣብቲ ኤል እዩ ዘሎ ወይ ከዓ ኣብቲ ዋየርለስ እዩ ዘሎ? ኣበይ ዘሎ እቲ ሓይሊ? ኣብቲ ዋየርለስ። ሕጂ ግን እቲ ኣምፑል ግን እንታይ ገይርዎ ኣሎ? ሪፍሌክት ገይርዎ ኣሎ። ነቲ ብርሃንሲ፣ ነቲ ብውሽጢ ዝመፀ ብርሃን እንታይ ገይርዎ ኣሎ? ገሊፅዎ ኣሎ። ስለዚ ንሕና ድማ ናይቲ ኣባና ዘሎ መንፈስ፣ ናይቲ ኣባና ዘሎ ክርስቶስ እንታይ ንገብር ኢና? እነንፀባርቕ፣ እንበርህ ሰባት ኢና። እግዚኣብሔር ይመስገን። ነየናይ ኣተሓሳስባና እዚ ብርሃን ክኸውን ኣለዎ። ኣብ ኣእምሮና እዚ ብርሃን ክኣቱ ክእል ኣለዎ። እግዚኣብሔር ይመስገን። ብርሃን ኣበይ ዝኸውን ዘለና? እዚ ኣእምሮና ብርሃን ኣምላኽ እንተተቋጻጺርዎ፣ ናይ እግዚኣብሔር ቃል እንተተቋጻጺርዎ፣ ናይ እግዚኣብሔር መንፈስ እንተተቋጻጺርዎ፣ ካብ ኣእምሮና ከነወግዶ ዘለና ነገር ብምሉእ እንተወጊድናዮ፣ እቲ ሓይሊ ናይቲ ብርሃን እንታይ ይገብር ማለት እዩ? ይግለጽ። እግዚኣብሔር ይመስገን። ኣብቲ ብርሃን ድማ ጸልማት ኣይቀውምን እዩ። ኣሜን ብሩኻት ዘርኢ። ኣሜን። ስለዚ ክነወግዶ ዘለና ነገር ስለ ምቋምና እግዚኣብሔር ዝደሊ፣ ምስ ኣምላኽ ክንቀውም፣ ምስ ኣምላኽ ደው ክንብል፣ እግዚኣብሔር ኣባና ምሳና ኮይኑ ንሕና ምስ ወፃና፣ ብዙሕ ግዜ እግዚኣብሔር ምሳኻ ዘይወፅእ ንሕና ኮይኑ እንታይ ኢኻ ትገብር? ተሳዒርካን ተጨኒቃን ኢኻ ትመፅእ። ሓይሊ የለን። ከምዚ ኢሳያስ ድዩ ዝበሎ? መን እዩ? ኢሳያስ ድዩ መን እዩ ዝበሎ? እንታይ ምሲ ንምውላድ እንታይ የለን ኢሉ? ሓይሊ የለን። ንምምላጥ። ንምውላድ። ብዙሕ ፅንሲ ኣሎ ኢሉ። ብዙሕ ፀር ኣለዉ። ኣብ ውሽጠን በቃ ዝውለዱ ሰባት ኣለዉ። ዝውለዱ ራእታት ኣለዉ። ዝውለዱ ቪዥናት ኣለዉ። ብዙሓት። ግን ንኹለን ግን እንታይ የለን? ሓይሊ የለን። ስለምንታይ? እግዚኣብሔር ንምውላድ ሓይሊ ዘመን እዩ? እግዚኣብሔር እዩ። ራእይ ስለ ዘለካ፣ እግዚኣብሔር ኣብ ውሽጥኻ ነገር ስለ ዘለዎ ጥራይ ኣይኮነን። ነቲ ራእይካ ኣብ ምውላድ ዘብጽሖ፣ ነቲ ራእይካ እግዚኣብሔር ኣብ መፈጸምታ ዘብጽሖ፣ ናትካ ደስቲኒ ከብጽሓካ ዝኽእል እዚ እግዚኣብሔር እዩ። ስለዚ ጸላኢ ዝተኾሎ ዘበለ ኩሉ ካብ ኣተሓሳስባና እንታይ ክንገብሮ ክንክእል ኣለና? ክነወግዶ ክንክእል ኣለና ማለት እዩ። ኣብ እግዚኣብሔር ሲ ኩሉ ነገር ንጽህና ኣገዳሲ እዩ። እግዚኣብሔር ይመስገን። ኣሜን። ብርሃን ዘሪ ጽሩያት ልቢ እስኪ በሉ፣ ጽሩያት ኣእምሮ እስኪ በሉ፣ ንኣምላክ ክርእይዎ እሞ ብፁዓት እዮም። መን? እቲ ኣእምሮም ዘጽረዩ ሰባት፣ ኣተሓሳስቦም ዘጽረዩ ሰባት፣ ልቦም ዘጽረዩ ሰባት፣ ኣካይዶም ዘንጽሁ ሰባት ሲ እግዚኣብሔር ታገብርዎ እዮም፣ ክርእይዎ እሞ ታገብሩ እዮም። ብጻቱ። እዛ ሰብኣይ ኣብ ዕብራውያን ካርታ ገሊጽዋ ኣሎ፣ ብዘይ ቅድስና ሓደ እኳ ንኣምላኽ ዝርእዮ የለን ኢልና። ረይዎ። ስለዚ ቅድስና ኣገዳሲ እዩ ማለት እዩ። ቅድስና ማለት ርእስኻ ንኣምላኽ እንታይ ምግባር ማለት እዩ? ምውፋይ ማለት እዩ። ከምዘን ሓጢኣት እስኪ ናይ ኣሳም በለይ እሞ ደሓር ንኽኸይድ እግዚኣብሔር ይመስገን። ኣሜን። ኣሜን። ኣሳስ እታ ካልኣይ ዜና ምዕራፍ 14 ዘላ። ካብ ፍቕሪ 1 ከም በልካ። ካብ ፍቕሪ 1። ካብ 1። እሺ። ኣብያ ድማ ምስ ኣቦታቱ ደቀሰ፣ ኣብ ከተማ ዳዊት እውን ቀበርዎ። ኣብ ክንድኡ ኸኣ ወዱ ኣሳ ነገሰ። በዚ ዘመን እዚ እታ ሃገር 10 ዓመት ዓረፈት። ረይዎ፣ ኣሳሲ ድሕሪ ኣቦኡ ምስ መጸ፣ ኣቦኡ ድሕሪ ኣቦኡ ምስ መጸ፣ ነታ ሃገር እንታይ ግበራ? እስከ ዕረፋ በሉ። እስከ ዕረፍቲ ናይ እግዚኣብሔር ይበሉ። ረይዎ፣ ቅዱሳን ክንደይ እዮም ኣብ ቤት ኣምላኽ እናነበሩ ዕረፍቲ ዘይብሎም፣ እናተጨነቑ ዝነብሩ፣ ነብሶም ከጥፍኡ ዝሓስቡ፣ ነብሶም እውን ዘጥፍኡ። ኣነ ነብሶም ዘጥፍኡ ሰባት ቅዱሳን ይፈልጥ እየ። ኣብ ማኪና ዝኣተዉ ሰባት ይፈልጥ እየ። ስለምንታይ? ኣእምሮኦም ኩሉ ግዜ ሰይጣን እንታይ ይገብሮም እዩ? የጨንቖም። በቃ፣ ሰይጣን ይዋግኦም። ምኽንያቱ ካብ ክርስትያን ካታ ክብረ ካለትን፣ ካብቲ ዘለዎ ማእሰርቲ፣ ካብቲ ዘለዎ ጭንቀት፣ ካብቲ ዘለዎ ማእሰርትታት ክብረ ካለትን፣ ክትፈትሖ ኣይከኣለትን። ስለዚ እግዚኣብሔር ብዘበን ኣሳ ግን እቲ ህዝቢ እንታይ ገይሩ? እታ ሃገርሲ 10 ዓመት እንታይ ገበረት ይብለና? ዓረፈት። ዕረፍቲ። እግዚኣብሔር ጎይታ የሱስ ክርስቶስ ድማ እንታይ ኢሉ? ኣቱም ትጽዕሩን ጾር ዝኸበደኩም ናባይ ንዑ፣ ኣነ ድማ እንታይ ክገብረኩም እየ? ከዕርፈኩም እየ። ስለዚ ሰብ ዕረፍቲ የድልዮ እዩ ማለት እዩ። ዕረፍቲ። ኣብ መጨረሻ ድማ እንታይ ኢለና እግዚኣብሔር? ናብ ቦታ ዕረፍቲ ክእትወና ምዃኑ። ንህዝቢ ኣምላኽ እንታይ ኢላቶም ኢልና? ሸውዓይቲ ሰንበት ማለት ሲ፣ ዕረፍቲ ማለት እዩ። ስለዚ ናብ ዕረፍቲ ናብ መጨረሻ እውን ክንኣቱ። ዕረፍቲ ናይ እግዚኣብሔር እዩ። ዕረፍቲ ናይ መን እዩ? ናይ እግዚኣብሔር እዩ። ስለዚ ኣሳ ነቲ ግን 10 ዓመት ከዕርፋ ዘኸኣሎ መንገዲ ግን ኣሎ ምኽንያት። እግዚኣብሔር ይመስገን። እስኪ ኣንብበለይ። ኣሳ ድማ እቲ ኣብ ቅድሚ እግዚኣብሔር ኣምላኹ ቅኑዕ፣ ጽቡቕን ቅኑዕን ዘበለ ገበረ። ርእይዎ፣ ኣሳ ድማ ኣብ ቅድሚ ኣምላኹ ቅኑዕን ጽቡቕን ዝኾነ ነገር እንታይ ገበረ? ገበረ። ኣብ መን? ኣብ ቅድሚ ኣምላኽ። እስኪ ቅድሚ ኣምላኽ በሉ። ቅድሚ ኣምላኽ። ዋው! ርእይዎ፣ ሓደ ሰብ ኮይኑ ናብ መጽሓፍ ቅዱስ ምእንቲ ሓደ ጻድቕ ሰብሲ እቲ ረሲእ እወ እቲ ረሲእ ብሰላም እንታይ ትገብሮ ኢሉ? ተንብሮ ኢሉ። ረሲእ ኣብ ዙርያኻ ኣሎ፣ ግን ምኽንያት ናትካ፣ ምኽንያት ናትኪ፣ እስኻ ብጽድቂ ስለ ተመላለስካ እግዚኣብሔርሲ ምእንታኻ ኢሉስ ነታ ሃገር ምሕረት ይገብረላ። ምእንታኻ ኢሉሲ ነቲ ረሲእ ብሰላም እንታይ ይገብሮ? የንብሮ። ኣሳ ድማ ነቲ ህዝቢ ምኽንያት ዕረፍትን ምኽንያት ናብ ኣምላኽ ምምላስን ኮይንዎም እግዚኣብሔር ይመስገን። ኣብ ቅድሚ ኣምላኽ እንታይ ገይሩ ኢሉ? ቅኑዕን፣ ቀበለ። ቅኑዕን ጽቡቕን ቅኑዕን ዘበለ ጽቡቕን ቅኑዕን ዘበለ ገበረ እዩ። ሪእዎ፣ ጽቡቕ ነገር እዩ። ኣብ ልቢ ከምዚ ኢልና ኣሎ፣ ሓቀይ? ድሌትኩም ዘበለ ብጸሎትን ልማኖን ኣብ ቅድሚ ኣምላኽ ይፈለጥ እምበር ኢልና፣ ምዕራፍ 4 ካብ 6 ዘሎ ንታሕቲ ትሪእዎ ትኽእሉ ኢኹም። ድሌትኩም ዘበለ ምንታይ? ብጸሎትን ልማኖን ዘበለ ይፈለጥ እምበር ብገለ ነገር እንታይ ትኹኑ? ኣይትጨነቑ ምስ በለ ሽዑ እንታይ ኢልና ኣሎ? ርዝነት ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ብዛዕባ እዚ ነገር እንታይ ግበሩ? ቅኑዕ ዘበለ ኣብ ቅድሚ ኣምላኽ ብዚ ሕሰቡ ኢልና ኣሎ። እግዚኣብሔር ይመስገን። ክንሓስቦ ዘለና መዓልታዊ ዴሊ ኩሉ ግዜ ኣእምሮና ክቃኒ ዘለዎ ነገር በየናይ እንተኢልና በቲ ናይ ኣብ ክርስቶስ ዝነበረ ሓሳብ ኣእምሮና ክቃኒ ክኽእል ኣለዎ። ዘይቃነየ ኣእምሮ፣ ዘይቃነየ ክራር፣ ዘይቃነየ ነገራት ስታ ክገብረካ ኣይክእልን እዩ፣ ክትልወጥ ኣይትኽእልን ኢኻ። እግዚኣብሔር ሓይሉ ክገልጽ እንድሕር ኮይኑ ክነወግዶም ዘለና ነገራት ክነወግድ ክንክእል ኣለና። ሕራይ፣ ምኽንያቱ ክንፍትሽ ክንክእል ኣለና። ሓቂ ኤርምያስ እንታይ ኢልና ንመስለኩም? መንገድና ንተዓዘብ እዩ። ሓቂ ንመርምር እዩ። ሕጂ ብሉይ ኪዳን፣ ኣብዚ ኤርምያስ ክዛረብ ከሎስ መንገድና ንተዓዘብ፣ ንመርምር። ሕጂ የሱስ ከዓ ብዛዕባ ተዛረቦ ነገር ኣሎ። ኣብ ልዕሊ ጋንንቲ፣ ኣብ ልዕሊ ሕማም፣ ኣብ ልዕሊ ኩሉ ነገር እንታይ ሂበኩም እየ? ስልጣን ሂበኩም እየ። እሞ ስልጣንካን ሓይልኻን ዘይግሃድ እንድሕር ኣሎስ ርእስኻ እንታይ ትገብር? ትምርምር። ኣበይ እየ ዘለኹ ኣነ? ኣምላኽ ብዛዕባይ ዝተዛረቦ እዚ እዩ። ኣነ ዝነብሮ ዘለኹ ድማ ስልጣን ከም ዘይብሉ ባርያ ኮይኑ ይነብር። ጸላኢ ተፈኮርኩሉስ ፈኸሩ ናቱ ይብዝሕ። ስለዚ እንታይ ክንከውን ኣለና ማለት እዩ? እሞ እግዚኣብሔር ኣቋውማይ ክቕይር ኣለኒ፣ ኣካይዳይ ክቕይር ኣለኒ፣ መንገደይ ክቕይር ኣለኒ፣ ምስ እግዚኣብሔር ክቐውም ኣለኒ ኢልካ ሽዑ እንታይ ትገብር? ናብ ኣምላኽ ትምለስ፣ ናብ ቃል ኣምላኽ ትምለስ። ርእስኻ ብቃል ኣምላኽ ትርኢ እሞ ነቲ ክተወግዶ ዘለካ ተወግዶ፣ ነቲ ኣብ ውሽጥኻ ክትተኽሎ ዘለካ ድማ እንታይ ትገብሮ? ትተኽሎ። እግዚኣብሔር ይመስገን። እሺ እምበለይ። እቲ ናይ ጓኖት መሰዊታትን ነቲ በረኸትን ኣፍረሶ፣ ነቲ ኣዕኑድ ድማ ሰባበሮ፣ ንኣስታታቶም እውን ቆራረጾ። ንይሁዳ ኸኣ እግዚኣብሔር ኣምላኽ ኣቦታቶም ክደልይዎን ነቲ ሕግን ትእዛዝ ድማ ክገብርዎን ኣዘዞም። ነቲ በረኸት እስከ ግበለይ፣ ግበለይ፣ ሶሪ። እሺ። ነቲ ናይ ጓኖት መሰዊታትን ነቲ በረኸትን ኣፍረሶ። እስካ ኣፍረሶ በሉ። ረእይዎ ሕጂ። ጓና ዝበሃል ነገር ረእይዎ። ሰይጣን ኣብ ብሉይ ኪዳን ሓወልትታት ብስርታርን ብገለን ገለን እንተኾይኑ እዩ እንታይ ዝገብሮ ነሩ? ኣእምሮም ይሕዞም፣ ኣብኡ ከዓ እንታይ ገብሩ? ይምልከቱ ነሮም። ሎሚ ግን ኣተሓሳስባ እዩ ዘቐምጥ ሰይጣን። ኣተሓሳስባ እዩ ዘቐምጥ፣ ኣመላኽታ እዩ ዘቐምጥ። ኣባኻ ዘቐምጦ ነገር ትልምኑ ኢሉ ያዕቆብ፣ ሓቀይ? ትምነዩ፣ ትልምኑ። ብፍላይ ያዕቆብ ተሪእሞ ትምነዩ፣ ትልምኑ ግን ሓንቲ ኣይትረኽቡን ኢሉ። ስለምንታይ? ትልምንዎ ሲ ንኽፉእ ነገር እዩ። ስለዚ እግዚኣብሔር ኣሳ መጀመርያ ኣብ ቅድሚ ኣምላኽ ቅኑዕ ዝኾነ ነገር ክገብር ጀሚሩ። ነታ ቤት ኣምላኽ ክቆማ፣ ነታ ማሕበር ኣምላኽ ክቆማ ከሎ ንሪኦ። እቲ ካልኣይ ድማ እንታይ እዩ? ነቲ ኣብ ሃገር ዝነበረ መሰዊታት ናይ ጸልማት ከፍርሶ ከሎ ንሪኦ። ስለዚ ጸልማት እንድሕር ኣፍሪስናዮ፣ ናይ ሰይጣን መጽሓፍ ቅዱስ እስኪ ቆሮንቶስ መራሒ ላይ ቆሮንቶስ ንኺድ። ኢየሱስ ክርስቶስ ጎይታ እዩ። ኣሜን። ኣሜን። እስኪ ኣነ ይብሉ መለኮታዊ ኣጽዋር እዩ ዘለኒ እስኪ በሉ። እንታይ እዩ ዘለና ኣባና? ምሳና ዘሎ መለኮታዊ ኣጽዋር እዩ። ኣብ ሓድሽ ኪዳን ንሕና ኣገልገልቲ ብሉይ ኪዳን ኣይኮንናን፣ ኣገልገልቲ ሓድሽ ኪዳን ኢና። ብመንፈስ እነገልግል ሰባት ኢና። ከም ኣብ ብሉይ ኪዳን ዝቆምና ኮይና ብስጋ ክንቆም ኣይኮንናን ማለት እዩ። ናይ እግዚኣብሔር ሓባርነት፣ ናይ እግዚኣብሔር ምውጻእ ምሳና ክንረጋግጽ ክንክእል ኣለና ኣብ ዝወጸናዮ። እቶም ብስጋ ዝመላለሱ ንኣምላኽ እንታይ ክገብርዎን እዮም? ባህ ከብልዎ ኣይክእሉን እዮም ኢልና። ንመን? ነቶም ብስጋ ዝመላለሱ እንታይ ክገብርዎ ኣይክእሉን እዮም? ንኣምላኽ ባህ ከብልዎ ኣይክእሉን እዮም። እስከ ኣንብበለይ። እሺ። ኣጽዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ብርቱዕ እዩ እምበር ስጋዊ ኣይኮነን። ኣጽዋር ውግእና እስኪ በሉ። ርእይዎ፣ ጽኑዕ ዕርዲ። ጽኑዕ ዕርዲ ማለት ሲ ዝዓረደ ነገር። ንኣብነት ሓደ ካብቲ ናይ ኤርትራ ዝብልዎ ሲ ጎዳጉዲ፣ ሓቀይ? ካናል ኣሎ፣ ካናል ኣሎ። ነዚ ካናል እዚ ንክተውፅኦም ካብኡ እንታይ ትኽእል ኢኻ? ኣይትኽእልን ኢኻ። ካብቲ ዝጥቀምሉ ማለት እዩ ናትና። ስለዚ ጽኑዕ ዕርዲ ማለት ሲ ብቐሊል ክፈርስ ዘይክእል ነገር፣ ዘተኣማምን። ንኣብነት ያሪኮ፣ ያሪኮስ ብኹሉ ተዓሪዳ፣ ብኹሉ ተሓጺራ ነበረት። ሓደ ካብኣ ዝኣቱ ዝወጽእ ካብኣ ሲ ኣይነበረን ይብለና። ስለምንታይ? ሓንቲ እያ እታ ኣፍ ደገ፣ እታ ኣፍ ደገ ድማ ዕጹው እዩ፣ ኩሉ ነገር ተዓጽዩ። ሲምሶን ዋላ እንተሪእናዮሲ፣ ብምሉእ እቲ ከተማ እንታይ ገበሮ ይብለና? ሲምሶን ምስ መጸ ፍልስጤማውያንሲ ዓጸውዎ ይብለና። ሓቀይ? እቲ ብምሉእ እቲ መካብያስ ዕጹው እዩ። ስለዚ ዕርዲ ማለት ጽኑዕ ዕርዲ። እስኪ ጽኑዕ ዕርዲ በሉ። ኣጽዋር ውግና፣ ኣጽዋር ውግና ንጽኑዕ ዕርዲ ንምፍራስ እንታይ ይበሎ? ብርቱዕ እዩ። ብርቱዕ እዩ እምበር፣ ስጋዊ እዩ። ስጋዊ ኣይኮነን። ኣሜን ብራዘሪ። እስኪ ኣነ ለቢሰዮ ዘለኹ እስኪ በሉ። ኣነ ለቢሰዮ ዘለኹ። መንፈሳዊ እምበር እስኪ በሉ። መንፈሳዊ እምበር። ስጋዊ ኣይኮነን። ስጋዊ ኣይኮነን። ኣባና ዘሎ ኣጽዋር መለኮታዊ ኣጽዋር እዩ። ንጽኑዕ ዕርዲ ዘፍርስ እዩ። ንጽኑዕ ዕርዲ፣ ዕርዲ ማለት ኣብ ኣእምሮኻ ዝዓረደ ነገር፣ ኣብ ኣተሓሳስባ ዝተቐመጠ ነገር። ምስ እንታይ እዩ ዘሎ? ኣብኡ እንታይ በሎ? ምስ ሓሳባት ፍልጠት ኣምላኽ ዝጻላእ ዘበለ። እንታይ ዝገበረ? ልዕል ዝበለ። እስኪ ልዕል ዝበለ በሉ። ርእይዎ፣ ኣብ ላዕሊ ዝገዝአ፣ ኣብ ላዕሊ ዝገዝአ ሲ ምስ ሓሳባት ፍልጠት ኣምላኽ እንታይ ዝገብር? ዝጻላእ። ሕጂ ኣብ ኣተሓሳስባና ምስ ሓሳብ ኣምላኽ ዝጻላእ ነገር ኣሎ ዶ የለን? ምስ ሓሳብ ኣምላኽ ሲ፣ ሓሳባተይ ሲ ንኣምላኽ ሲ፣ ብሓሳባተይ ሲ ባህ ይብሎ ዶ? የሱስ እቲ ዓቶይ ኣብቲ ጸሎት ኣብቲ ነዚ ብጣዕሚ ዝገርመኒ ትማሊ የሱስ ረኣዮ እሞ ፈተዎ። ፈትይዎ ነቲ ሰብ። ሪድ ቢሎስ ፈትይዎ። ኦኬ? እሱ ከምዚ ሕጂ እንታይ ይስእሎ? የሱስ ርእዩ ቢሎሲ ርእዩ ከምዚ ኤክስሬይ ገይርዎሲ ነቲ ኤክስሬይ ትብሎ ምሻሉ ብምሉእ ሲ፣ እቲ፣ በቃ ብምሉእ፣ ካብ ብምሉእ ምርምር ተግባር ሲ የሱስ ፈትይዎ ነቲ ሰብ። ከምኡ እግዚኣብሔር ክፈትዎ፣ ርኢና ሲ ኤክስሬይ ምስ ገበረና ንዓና ንህይወትና ብምሉእ ሲ፣ በቃስ፣ ኣባናስ ጣዖታት ከም ዘየለ፣ ጣዖታት ርኢና ኢና ዝሓለፈ፣ ሓቀይ? ኣብ ብሉይ ኪዳን ጣዖታት። እዚ ከዓ እንታይ ኢልዎ? ኣምልኾ ጣዖት እዩ ኢልና ኣሎ። ኣብ ቆሎሴ ዘሎ ሓሳባት ርኢና ኢና፣ ሓቀይ? ስለዚ ነዚ እንታይ ክንገብሮ ንክእል ኣለና? ነቲ ኣብ ምድሪ ዘሎ ኣካልኩም እንታይ ግበርዎ? ቅተልዎ ኢልና። ስለዚ ልዕል ዝበለ ሓሳባት ምስ ፍልጠት ኣምላኽ ዝጻላእ ዘበለ እናፍረስና እዩ። ኣሜን ዶ ብራዘሪ? ንምንታይ ነገርና እናፍረስና? ስለዚ እቲ ዘይምእዛዝ ዘበለ፣ እስኪ ዘይምእዛዝ ዘበለ እስኪ በሉ። ዘይምእዛዝ ዘበለ። ብምእዛዝ እዩ ዝቕጻዕ። ኣሜን ብራዘሪ? ንሕና እውን ኣምላኽ ምስ ተኣዘዝናዮ ዘይምእዛዝ ዘበለ ኩሉ ድማ እንታይ ክብለና እዩ? ሽዑ ኢና ንቐጽዖ። እግዚኣብሔር ይመስገን። ንሕና ንእግዚኣብሔር ከይተኣዘዝናዮ፣ ንሓደ ሓደ ግዜ ከም ዝብለኩም ዘለኹ፣ መጀመርያ ክተወግዶ፣ እግዚኣብሔር መጀመርያ ርእስኻ ተወግዞ ክትክእል ኣለካ። ሕጂ እንታይ ንገብር? እግዚኣብሔር ከይተገዛእናስ ጸላኢ ክግዝኣና ንደሊ። ኣገይ ንየሱስ 3 ዓመት ሓዳሮም ናብሮም፣ ኩሉ እንትኖም ገዲፎም ንየሱስ ተገዚኦም ሓቀይ ስዒቦሞ። ብስምካ ኣጋንንቲ እንታይ ይገብሩና ኣለዉ ኢሎም ይግዙና ኣለዉ። ሕጂ የሱስ ካልእ መልሲ እኳ ተመለሰ እቲ በቲ ሰዓት እዩ፣ ግን ኣብቲ ምግዛእ ዝብል ግን ጸላኢ ብምሉእ ብምሉእ እንታይ ይገብሮም ነይሩ? ንዓቶም ይግዝኦም ነይሩ። እግዚኣብሔር ይመስገን። ኣሜን ዶ ብራዘሪ? ስለዚ ኣሳ ንኣብ እስራኤል ዝነበረ ነገር ነቲ ናይ ጸልማት ኩሉ መሰውኢ ኣፍሪሹ፣ ኣብቲ እስራኤል ነቲ ህዝቢ ናብ ኣምላኹ መሊሱ፣ ኩሎም ኣገልገልቲ ከቕውም ከሎ፣ ኣልባስ ከልብሶም ከሎ፣ ደሓር ድማ ርኢኹሞ፣ እቲ ውግእ ብዝሓለፈ ርኢናዮ ስለ ዝኾንና፣ ንውግእ ምስ ወጸ ድማ እግዚኣብሔር ቀቅድሚኡ ክወጽእ ከሎ ንርኢ። እግዚኣብሔር ይመስገን። ከምኡ ኢልዎ፣ እቲ ውግእ ናይ እግዚኣብሔር እዩ ኢሉ። እግዚኣብሔር ይመስገን። ናይ መን እዩ? ናይ እግዚኣብሔር እዩ። ንሕና ኣይኮናን ንዋጋእ፣ ንሕና ግን ምስ እግዚኣብሔር ንቐውም። እግዚኣብሔር ይመስገን። ኣሜን። ርእይዎ፣ ኩሉ ግዜ ምስ ኣምላኽ እንድሕር ኮይንካ፣ ውግእካ ዝዋጋእ እግዚኣብሔር እዩ። እግዚኣብሔር ይመስገን። ስለዚ ምስ ኣምላኽ ክንቀውም እዩ ዝደሊ እግዚኣብሔር። ክነፍርሶም ዘለና ግን ናትና ስራሕ እዩ። ክንቆርጾ ዘለና ናትና ስራሕ እዩ። እግዚኣብሔር ይመስገን። ኣሜን። ስለዚ ኩሉ ዓይነት ኣማልኽታት ጸልማት ክንገብር ክንክእል ኣለና፣ ከነፍርስ ክንክእል ኣለና። እዚ ሓንቲ ጥቕሲ ዋላ ጠቒሰ፣ እዚ ዝሓለፈ እንታይ ስለ ዝኾነ፣ ከመይ ገይሮም እቶም ናይ ኣምላኽ ሰባት ከወግድዎ ዘለዉ። እያሱ ምዕራፍ 7 ካብ 5 እስካብ 14 ዘላ፣ I think so መስለኒ፣ ኣብኡ ኣለኹ ክገልጽ እየ። ኣንበለይ ወይ። እሺ። እያሱ ምዕራፍ ክንደይ? ስለምንታይ ትሰዓር? እግዚኣብሔር ምሳኻ ተዘይወፂኡ ኩሉ ግዜ ተሰዓሪ ኢኻ። ከምኡ ኢልና መጽሓፍ ቅዱስ ብሓደ መንገዲ ይመጹኻ ኢልና፣ ሓቀይ? ሓቀይ? ብሓደ መንገዲ ይመጹኻ። ንስኻ ምስ ኣምላኽ እንድሕር ኮንካ ግን፣ ንሳቶም ከኣ ብሸውዓተ መንገዲ እንታይ ገብሩ? ይብተኑ። ምስ ኣምላኽ እንተዘይተኣዚዝካ ግና ኢሉ፣ ብሓደ መንገዲ ትኸዶ እሞ ብሸውዓተ መንገዲ ካልእ ሓታ ይገብሩኻ። ይብትኑኻ ኢሉ፣ ይብትኑኻ፣ ፋሕፋሕ ከም ትብል ይገብሩኻ። ስለምንታይ? እቲ ውግእ ኩሉ ግዜ ናይ እግዚኣብሔር ውግእ እዩ። ሰማያዊ ውግእ ኢና ንዋጋእ፣ እግዚኣብሔር ይመስገን። ውግእናሲ ኣበይ ኢልና? ኣብ ኣየራት፣ ኣብ ላዕሊ እምበር ስጋን ደምን ኣይኮነን፣ እግዚኣብሔር ይመስገን። ኣቃውማና፣ ኣመላኽታና ክንቅይር ክንክእል ኣለና ማለት እዩ። ምስ ስጋን ደምን ኣይንቃለስ። ንሳ እያ ሓሳባቶም፣ ንሳ እያ ኣመላኽትኦም፣ ካብኣ ኣይወጹን እዮም። ኣብኡ ካየንብሩና ግን ንሕና እንታይ ክንገብር ኣለና? ውግእ ናብ ሰማያት ክንገብሮ ክንክእል ኣለና። ኣሜን ዶ ብራዘሪ? የዒንተይ እስኪ በሉ፣ ካብ ስጋዊ ሰብ እስኪ በሉ፣ የልዕል ኣለኹ። ኣሜን ብራዘሪ? ካብቲ ስጋዊ ሰብ ኣዒንትኹም ኣልዒልኩም፣ ውግእኩም ግና ኣበይ ግበርዎ? ኣብ ሰማያት ግበርዎ። እግዚኣብሔር ይመስገን። ስለዚ ዓወት ዝህበና እግዚኣብሔር እዩ። እቲ ኩሉ ሳዕ ናብ ምንታይ ዝመርሓና? ብጎይታና የሱስ ክርስቶስ ኣቢሉ ናብ ዓወት ዘእትወና እግዚኣብሔር ስሙ ይባረክ። ኣሜን። ረእይዎ፣ ብጎይታና የሱስ ክርስቶስ እንታይ ዝገብረና? ኩሉ ግዜ ናብ ዓወት እንታይ ዝገብረና? ኣሜን። ዘእትወና እግዚኣብሔር። ኣሜን። ስለዚ ንሕና ብክርስቶስ ኣቢልና ኢና፣ ምስ ክርስቶስ እንድሕር ኮይንና ኢና ኩሉ ግዜ ናብ ዓወት ንበጽሕ። እግዚኣብሔር ይመስገን። ኣሜን። እቲ ኣብ ዓለም እዚ ሓደ ካብቲ ታሪክ ዘንበብክዎ ነገር እንተሎ፣ ግሪክ ብዙሓት ቤተክርስትያን ነረን፣ ሓቀይ? ግን እንታይ ተባሂላ ትጽዋዕ? ግሪክ ናይ ጣኦታት ጫካ ተባሂላ ትጽዋዕ። መን እዩ ኣብ እስክንድር መን እዩ ዝበሃል? እቲ እስክንድር ዓብዪ ወይ እስክንድር መን ተባሂሉ? ኣሌክሳንደር። ኣሌክሳንደር። ኣሌክሳንደር ኣብ ዝነበሮ ግዝኣት፣ ኣሌክሳንደር ኣብ ዝነበሮ ግዝኣት ንብዘሎ ዓለም ይገዝእ ስለ ዝነበረ፣ ናብ ብዘሎ ናይ በዓል ላቲን ገለ ኣትሒዙ ድማ ጣኦታት ካብ ላቲን ዝመጸ እዩ እቲ ስታይ ኣምልኾ ጣኦታት። ኩሉ ዓይነት ኣማልኽቲ ናብ ግሪክ እንታይ ይግብእ ነይሩ? ይመጽእ ነይሩ። በዚ ምኽንያት ድማ ብጣዕሚ ጣኦታት ነይሩ። ኣብቲ ጣኦታት ዝነበረ ግን ናይ እግዚኣብሔር መለኮታዊ ሓይሊ እንታይ ይገብር ነይሩ? ይሰርሕ ነይሩ፣ ይሰርሕ። ሓቀይ? የወግዶም ነቲ እንታይ ይገብር? ኣመላኽቶም እዩ ዘፍርስ ነይሩ። ሃዋርያ ጳውሎስ ከምዚ ናይ በዓል ጊዴዎን፣ ከምዚ ናይ በዓል ኣሳ ካብቲ ዝነበረ ጣኦታት ይቆራርጹ ኣይኮኑን ነይሮም። እንታይ ደኣ? ነቲ ኣመላኽታ ግን እንታይ ይገብሩ ነይሮም? የፍርስዎ ነይሮም። እዚኦም ኣማልኽቲ እዮም። ኣገ ነግረኩም ኣለኹ። እዚኣ ናይ ማለት እዩ፣ ናይ ዘይተፈልጠ ኣምላኽ ትብል። ዘይተፈልጠ ኣምላኽ ትብል ከመይ ገይሩ ከም ዝመጸ። ከምዚ ኮሮና ዝበሃል፣ ኮሮና ዝመጸ ሓደ ግዜ መዓት ሕማም መጺኡ ኣብ ዓለም። ሕጂ እቲ ሕማም ድማ በቃ ሰባት ክቕዘፉ ጀሚሮም። ደሓር ክቕዘፉ ምስ ጀመሩ፣ ኩላቶም ዓይነት መላእኽቲ፣ ናይ ፍቕሪ ኣማልኽቲ ዝበሃሉ ኣለዉ። በብኣቴና ገለ ብዙሓት እዮም፣ ብዙሓት እዮም። ኣብ ክልሲ ነናቶም ኣማልኽቲ እዮም ዘለዉ። ነዚ ግን ኩላቶም ነቲ ሕማም እንታይ ክገብሩ ኣይከኣሉ፣ መሰውኢ ተገበሩሎም ክርሕቕዎ ኣይኮነሎምን። ሽዑ ሓደ ሰብ ከምዚ እንታይ ኢልዎም፣ እንታይ ንግበር ተባሂሉ፣ እዝስ እቲ ዘይተፈልጠ ኣምላኽ እንታይ ዝገብር ከርሕቆ ዝኽእል ጥራይ ኢልዎ። በቃ ዘይተፈልጠ ኣምላኽ ተዘይኮይኑ ንሱ ጥራይ ከርሕቆ። ሽዑ እንታይ ኢሎም? እሞ ናብ ዘይተፈልጠ ኣምላኽ ዝብል መስዋእቲ እንታይ ንግበር ኢሎም? መሰውኢ ንስራሕ እሞ ናብኡ መስዋእቲ ንግበር ኢሎም። ደሓር እቲ ሕማም እንታይ ገበረ ይብለና? ጠፍአ። ሽዑ ኣብ ቤት መቕደሶም እንታይ ኢሎም? ዘይተፈልጠ ኣምላኽ ዝብል ኣብ ቤት መቕደሶም ሰሪሖም ማለት እዩ። ንዑ ሰሪሖም። ስለዚ ሃዋርያ ጳውሎስ ከኣ ነዚኣ ርእዩ ዘይተፈልጠ ኣምላኽ ከም ዘለኩም፣ ዘይተፈልጠ ኣምላኽ ዝብልሲ ኣብ መቕደስኩም ርእየ እየ። ስለዚ ዘይተፈልጠ ኣምላኽ ከኣ ንሕና ንክንገብረኩም መጺና ነፍልጠኩም። እግዚኣብሔር ስሙ ይባረክ። ኣሜን። ኣሜን። እስኪ ናይ ኢያሱ ኣንበለ፣ እግዚኣብሔር ይመስገን። ስለዚ ይባረክ። ሰይጣን ስፍራ ክህልዎ የብሉን። ኣባና ንእግዚኣብሔር ንኣምላኽ ተገዝእዎ። ዝሓለፈ ርኢና ኢና። ንዲያብሎስ ከኣ እንታይ ግበርዎ? ተጻረርዎ። እግዚኣብሔር ተገዚእካዮ፣ ሓጢኣት ኣባኻ ስፍራ የብሉን፣ ሰይጣን ኣባኻ ስፍራ የብሉን። እግዚኣብሔር ኣባኻ ይነብር፣ ንስኻ ድማ ኣብ ኣምላኽ ትነብር። ኣሜን። ኣቦይ ኣባይ ይነብር፣ እስከ ኣባይ ይነብር በሉ። ኣነ ድማ ኣብ ኣቦይ ይነብር። That's why እግዚኣብሔር ኣባይ ግብርታት ዝገብር ዘሎ እዩ። እቲ ኣብኡ ዝነብር ዘሎ እዩ ግብርታት። ንዓይ ዝምስክረለይሲ ምስክርነት ሰብ ኣየድልየንን እዩ። ንዓይ ዝምስክረለይ ግብርታተይ እዩ። ናይ ኣምላኽ ምዃነይ፣ እዚ ኣምላኽ ምዃነይ ሓደ። እቲ ካልኣይ ዝምስክረለይ ድማ ኣቦይ ኢልና ኣሎ። ኣንበለይ እንታይ ይበሃል? እሺ፣ ኢያሱ ምዕራፍ ክንደይ? ኢያሱ። ምዕራፍ 7? ካብ 5። ካብ 5። ክሳብ 14 ዘሎ። እሺ። እቶም ሰብ ዓይ ካብኦም ኣስታት 36 ሰብ ቀተሉ። ረእይዎ። ሕጂ እግዚኣብሔር ዝሓለፈ ትንክፍ ትንክፍ ከብለ ረእይዎ። ስለዚ ምስ ኣምላኽ ተዘይወፂኻ ኣብ ሓጢኣት ኣብ ዘይ መንገድኻ ምስ ጣዖታት ከለኻ ገና ዘይፀረኻ ገና ብፍልጠት ብኩሉ ነገር ዘይበሰልካ ወፂኻ ናብ ኲናት፣ ውግእ ዝበሃል ሲ፣ ደቂ እስራኤል ስሎም ኣይኮኑ ዝወፁ። ናይ ውግእ ሰባት ዝበሃሉ፣ ውግእ ዝፈልጡ ሰባት፣ ውግእ ዝፈልጡ ሰባት፣ ልቦም ዘይተመቕለ፣ ሓሳባቶም ዘይተመቕለ፣ ጃጃዊ ዘይኮነ፣ ርእሱ ዝወፍዕ። ሕጂ ረኣይዎ፣ ኢማጂን፣ ረኣይዎ። ንኣብነት ሲ፣ ረኣይዎ እሞ ኣብ ኤርትራ ኮይና ሳልሳይ ወራር ሲ፣ ኣነስ ርእየ እየ። እንተዘይኣተኽዋስ ኮፍ ኢለ ርእየ እየ ብበዓል እግሪ መኸል ዝነበረ ነገር። ሰብ ኮንካ ኣብ ማእኸል ሓዊ ብጥይት ክትጣፋእ ከለኻ ሲ፣ እንታይ ዓይነት ጽንዓት እዩ? እንታይ ዓይነት ሞራል እዩ? እንታይ ዓይነት ኒሕ እዩ? ኲናት ቀሊል ነገር ኣይኮነን። ተረዲኹኒ? ኲናት ሲ ስምፕል ነገር ኣይኮነን። ጭካነ ዘለዎ። ተረዲኹኒ? እዚ ሰብ ሲ በቃ ብረት ኣቕኒዑ ንዓኻ እንታይ ዝገብረካ? ዕላማ እዩ ዝገብረካ ሰብ። እስኻ ካልእ ሰብ ዕላማ ትገብሮ ማለት እዩ። ስለዚ እንታይ እዩ ተልኩኒ? ልቦም ኣይትመቐሉ ትኽእላ። ዝተመቐለ ሰብ ጃጁ፣ እንታይ ዝበሃል ኣይኮነን። ስለዚ ልብኻ ከይትመቐለ ኣብ ኣምላክ ልክዕ እንተ ክንኮነልና ልብና ነቲ ናይ እግዚኣብሔር ዝሓረነ ዝወሰነ ነገር ክኸውን ኣለዎ ማለት እዩ። ብዝተፈላለየ መንገዲ ዝተጠላለፈ፣ ምክንያቱ ዓቀይታይ ምስ በሉ፣ ነቲ ዘዕቀዮ ምስ በሉ፣ መታን ከስምር ምስ በሉ፣ በመነባብሮ ኣይጣለፍን እዩ፣ ኣይጥለፍን እዩ። በቃ ልብኹም ሲ ዝተመቃቐለ ልቢ ክህልወኩም ይብሉ። ታዲያ ነቲ ዝፅዋዕኩም ነገር መታን ተስምሩ ሲ ልብኹም ከይተመቃቐለ እዩ። ኣመለይ። ስለዚ ድሓን ግዜ ስለ ዘየለ እንታይ ኢልዎ ኣሎ? ኣብኣ ከሎ ክርእየልኩም እየ። ናብ ዓይ ክዋግኡ ምስ ወፁ ብእያሱ ተመሪሖም ማለት እዩ። እዚ ኣበይ፣ ቅድሚኣ እንታይ ፈሪሾም ማለት እዩ? ኢያሪኮ ፈሪሾም። ናብ ዓይ ትበሃል ቦታ ምስ ከዱ፣ ኣይ እቲ ህዝቢ ሒደት እዩ እሞ፣ ሓደ 3000 ዋላ 3000 ዝኸውን ሰባት ጥራይ ይኺድ ኢሎም። ግን እቶም እስራኤላውያን እንታይ ገበሩ? ኲናት ምስ ገጥሙ ሲ፣ ገጾም እንታይ ገይሮም? ዝባኖም ንጸላእቶም ሂቦም ሲ ክሃድሙ ጀሚሮም ማለት እዩ። ሕጂ ብዘሎ ዓበይትን፣ እያሱን ድማ ኣብ ቅድሚ እግዚኣብሔር እንታይ ገበረ ይብለና? ተነፈየ ይብለና፣ ጸለየ። ዋይ፣ ስለምንታይ እግዚኣብሔር ካብቲ ዝነበርናዮ ክነብር ሲ ኣይምሓሸን ዶ? ንጸላእትና ክንሰዓር ስለምንታይ ናብዚ ኣምጺኻና? ምስ በልዎ፣ ኣብ ማእኸልኩም ሕርዱ ኣሎ። ኣነ ኣብ ማእኸልኩም የለኹን። ኣነ ቅድሚ እቲ ኲናት ኣይወፅን እግዚኣብሔር። ቅድሚኦም ኣይሓልፈን እግዚኣብሔር። ስለምንታይ? እሳቶም ኣብ ማእኸሎም ሓጢኣት ስለ ዘሎ፣ እግዚኣብሔር ድማ በቲ ሓጢኣት ስለ ዘይከበረ፣ እግዚኣብሔር ድማ በቲ ሓጢኣት ካብ ማእኸሎም ስለ ተኸልከለ ሲ፣ እግዚኣብሔር ቅድሚኦም ኣይወፅን። ስለዚ እቲ ሕልሚ ኣውፅዎ፣ ኣነ ድማ ኣብ ማእኸልኩም እንታይ ክኸውን እየ? ክኸውን እየ። እቲ ሕልሚ ስጋብ ዘሎ ግና ኣነ ኣብ ማእኸልኩም ኣይኮንኩን እየ። ርእይዎ? ስለዚ እሞ እግዚኣብሔር ንሕና ብዘይ ኣምላኽ እንታይ ትርጉም ኣለና? እግዚኣብሔር ከምቲ ሙሴ ዝበሎ ሲ፣ ንስኻ ኣብ ቅድሜና ዘይትወፅእ እንድሕር ደኣ ኮንካ፣ ህላውነትካ ምሳና ዘይከውን እንድሕር ደኣ ኮይኑ፣ እ? ካብ ካልእ ህዝቢ እንታይ ትብል ነገራት ኣለና? እቲ ዓለማዊ ይበልዕ፣ ይሰቲ፣ ይኽደን፣ ይነብር ኣሎ። ንስኻ እውን ትበልዕ፣ ትሰቲ ኣለኻ፣ ትነብር ኣለኻ። ፍሉይነት ነገር ግን ናይ እግዚኣብሔር ሓይሊ ይበሃ፣ ሓይሊ እንታይ ክገብር ከሎ ክግለጽ ከሎ እዩ። ፍሉይነት ነገር ግን ናይ እግዚኣብሔር ነገር ኣባኻ ክረአ ከሎ እዩ። ኣታ ናይ ኣምላኽ ሰብ ኢሎም ንኣብርሃም፣ ኣምላኽ ምሳኻ ከም ዘሎ ኣርጊጽና እንታይ ጌርና ኣለና? ፈሊጥና ኣለና። ርእይዎ፣ ኣምላኽ ምሳና ክህሉ እዩ። እግዚኣብሔር ምሳና እንድሕር ኣሎ፣ ብዝሕና ኣይኮነን፣ ህላውነቱ እዩ ኣገዳሲ። ህላውነቱ እዩ ኣገዳሲ። ስለዚ ኣብ ዓይ ተሳዒሮም ዝመጾም ስጋብ እቲ ሕልሚ ዘውፅዎ። ሽዑ ነቲ ሕልሚ ዘውፅዎ ግና እግዚኣብሔር ይብለና ሓቀይ፣ ቀቅድሚ እቲ ህዝቢ፣ ቀቅድሚ እቲ ህዝቢ እንታይ ገበረ ይብለና? ከደ። ካብቶም ብስየፍ ዝወደቑ ሲ እግዚኣብሔር ብበረድ እምኒ ገይሩ ዝቐተሎም ይበዝሑ ኢሉና። ሓቀይ እንዴ? ናይ እያሱ ታሪክ ኣንቢብኩሞ። ስለምንታይ እግዚኣብሔር ቀቅድሚኦም እንታይ ስለ ዝገበረ? ቀቅድሚኦም ስለ ዝሓለፈ እግዚኣብሔር ይመስገን። ሕራይ? ስለዚ፣ ደቂ መን ሽሙ ሪኢኹሞም ኣለኹም። ደቂ ኣውሎ፣ ኔሳ ክበፅሐኩም እዩ፣ እታ ሓሳብ ጥራይ ክነግረኩም። ደቂ ኣስቄዋ። ኖ፣ ኖ። ደቂ ኤሊ ሪኢኹሞም ኣለኹም። ደቂ ኤሊ ድማ እንታይ ብለና? ናብቶም መሰውኢ ሒዞም ዝመፁ ነበሩ ሰባት ሲ፣ ንዕኦም እንታይ ብሎም ነይሮም? ካብቲ መሰውኢ፣ በቃ ከምዚ እንተዘይብኩምና፣ ከምዚ እንተዘይብኩምኒ ሲ፣ ኢሎም ሲ፣ ነቶም ዝስውኡ ዝነበሩ ሰባት ሲ፣ እሞ ደሓን ቅድሚ እቲ ስብሒ ይሕረር እሞ፣ ደሓር ድማ ብለኸ ነብስኻ ትወስድ ይብልዎ። ኖ፣ በቃ ኣነ መጀመርያ ይብሎም። ሽዑ እቲ ህዝቢ እንታይ ገበረ ይብለና? ብጣዕሚ ዘጉየካ ነገር፣ እቲ ህዝቢ ድማሲ ነቲ መሰውኢ ንዓቖ ይብለና። ነቲ መሰውኢ እንታይ ገይርዎ? ንዒቕዎ። ንሕና ድማ መሰውኢ እግዚኣብሔር ኢና ንዓዘሊ። እግዚኣብሔር ኣባና መሰውኢ ስለ ዘለዎ፣ ኣይና እግዚኣብሔር ኩሉ ግዜ ታኽብሮ ዘለና ብቅድስና፣ ብንጽህና፣ ብጽድቂ፣ ብፍርሃት ንኣምላኽ ታኽብሮ ዘለና ክነምልኾን ክነገልግሎን ዘለና። ኣነስ በሉ መሰውኢ ኣምላኽ እየ። ኣሜን። ባህ ኢልዎ እግዚኣብሔር መሰውኢኻ ክቕበሎ እንድሕር ኮይኑ፣ እግዚኣብሔር ኣገልግሎትካ ባህ ኢልዎ ክሰምዓካ እንድሕር ኮይኑ፣ ምሳኻ ዘሎ ባህ ኢልዎ ክሰምዓካ እንድሕር ኮይኑ፣ መሰዊታትካ እንታይ ክኸውን ኣለዎ? ቅዱስ መስዋእቲ፣ ቅዱስ ክኸውን ኣለዎ። እስኪ እግዚኣብሔር በሉ፣ ኣብቲ መሰውኢ ይግለጽ እዩ። ሞስ በሉ፣ መሰዊታትካ ዝተቐደሰ እዩ። ኣሜን። እ? ኣሜን። ረይዎ፣ ኣበይ? እግዚኣብሔር ኣበይ ይግለጽ? ኣብ መሰውኢ። ኣብርሃም መሰውኢ ሰርሐ፣ እግዚኣብሔር ተገሊጹሉ። ኤልያስ መሰውኢ ሰርሐ፣ እግዚኣብሔር ተገሊጹሉ። ኣብቲ መሰውኢ እግዚኣብሔር ይግለጽ እዩ። መሰውኢታት ካብ ብቅድስና፣ ቅድስና እዩ። ስለ መሰውኢ ክመጽእ ከሎ፣ መሰውኢ ክሰርሕ ከሎ፣ ኤልያስ መሰውኢ ሰርሐ ይብለና፣ ኣብርሃም መሰውኢ ሰርሐ ይብለና። ስለምንታይ? ኣብቲ መሰውኢ፣ ጊዴዎን መሰውኢ ገበረ፣ ሰውአ። እግዚኣብሔር ድማ፣ እቲ መልኣኽ ድማ በቲ ሓዊ ገበረ፣ እቲ መሰውኢ ከም ዝወሰዶ፣ በቲ፣ እንታይ ይበሃል፣ እቲ ዘንጊ ተንኪ እንታይ ገበረ ይብለና? ወሰደ ይብለና። ስለዚ እግዚኣብሔር ነዚኦም እንታይ ይብለና? ንእግዚኣብሔር ሲ ኣቆጥዕዎ፣ ኣኾረይዎ። እግዚኣብሔር ድማ ሲ በቃ ዓይኑ ክቦም ስለ ዝደለየ ሲ ኣይፈልጥዎን እዮም። ኣይፈልጥዎን እዮም። እዞም ደቂ፣ መን እዮም ዝበልኩም? ደቂ ኤሊ ንእግዚኣብሔር ኣይፈልጥዎን እዮም። ኣይፈልጥዎን እዮም። ንእግዚኣብሔር ፈጺሞም እንታይ ይገብሩ ኣለዉ? ኣይፈልጥዎን ኣለዉ። ንእግዚኣብሔር ከ እንታይ ገይሮሞ? ኣብ ቅድሚ ኣምላኽ ክፉእ ገበሩ ይብለና። ስለዚ ደሓር ውግእ ስለ ተላዓሎም ግን እንታይ ይብለና ሽዑ? ረኣይዎ፣ ከይድኩም ኣብታ ሳሙኤል፣ ሕራይ? ኣብቲ ቀዳማይ ሳሙኤል ወይ ክሰደልኩም፣ እንታይ ይባል ገለ። ስለዚ እንታይ ይብለና? ውግእ እግዚኣብሔር ክዋግኡ ምስ ወጹ ግና፣ ንኽዋግኡ ምስ ወጹ ግና፣ ታቦት እግዚኣብሔር ሒዞሞ ወጺኦም። ምኽንያቶም ጸላእቶም እንታይ ስለ ዝገበሩ? ናይ ጸላኢ ምንቅስቃስ ስለ ዝመጸ፣ ናይ ፍልስጤማውያን ክዋግኦም ስለ ዝመጹ ሲ፣ ደሓር ታቦት ኣምላኽ፣ ታቦት ስለ ዝተሰከምካ ኣይኮንካን። እግዚኣብሔር ታቦት፣ እቲ ዘሕፍር ነገር ታቦት ኣምላኽ ተባላሾ። ናውራም ትውልድስ በሉ፣ ናውራም ትውልድስ በሉ፣ ህዝቢ እግዚኣብሔር የጸልም። በቃ፣ በቃ፣ ንሕና ከም ውሉድ ኣምላኽ ኮይና ክንመላለስ ክንክእል ኣለና። እግዚኣብሔር ይመስገን። እና ስለምንታይ ኣብ ውግእ እግዚኣብሔር ሲ ደቂ እስራኤል ዝሰዓሩ ነሮም ኣይሰዓሩን? ዝሰዓሩ። መን እዮም ግን ዝሰዓሩ ነሮም? እቶም ኣብ ቅድሚ ኣምላኽ ብጽድቅን ብቕንዕናን ዘይመላለሱ ሰባት። ነቶም ክፉእ መንገዲ ዝኸዱ ሰባት እንታይ ገበሩ? ሰዓሩ። እቶም ብጽድቅን ብቅድስናን ዝኸዱ ሰባት ድማ፣ ዳዊት ድማ እስኪ በሉ፣ ንኣምላኽ ኣገልጊሉ ዓረፈ። ስለዚ ሎሚ፣ እተን ኔስታተን ጽሑፋት ክህበኩም እየ። ምኽንያቱ ክትሕዝዎም ስለ ዘለኩም። ምኽንያቱ በቲ ሓደ ሳይድ፣ ዝሓለፈ ሳይድ ኢና ርኢናዮ። ሎሚ ግን በዛ ናይ እያሱን ናይ ሳሙኤልን ደቂ ኤልን ዝብለኩም ዘለኹ፣ በዚ እየ ትቅናት እዩ መልእኽተይ። ምኽንያቱ ስለምንታይ ኣብ ቅድሚ ኣምላኽ ይስዓርና እንተኢልኩምኒ፣ ንእግዚኣብሔር ስለ ዘየኽበርዎ። እግዚኣብሔር ከኣ ንጸላእቶም እንታይ ገብሩ ሂቦም ነሩ? ኣሕሊፉ። እግዚኣብሔር ዋጋእካ ድዋጋእካ። እንታይ ብለና መስለኩም? ንእግዚኣብሔር ባህ ስለ ዘየበልዎ ድማ ይብለና ኣብ ምድረ በዳ ሓቀይ፣ መንፈስ እግዚኣብሔር እንታይ ገበሮም? ተዋግኦ። መንፈስ እግዚኣብሔር እንታይ ገበሮ? ተዋግኦ። እግዚኣብሔር ይጻረርካ። ምኽንያቱ ኣብ ሓድሽ ኪዳን እንታይ ይብሎ? ኣምላኽ ንዕቡያት እንታይ ይገብሮም ኢሉ? ይጻረሮም። ይጻረሮም። እግዚኣብሔር ይጻረረካ። ስለዚ ትዕቢትካ እንድሕር ደኣ እግዚኣብሔር ዘይኣኽበርካዮ፣ ኣብ ኣምላኽ ፍርሃት ተዘይብልካ፣ ኣብ ልብኻ ኣብ ቅድሚ ኣምላኽ ስብር ዝብል እንድሕር ደኣ ኮይኑ፣ እግዚኣብሔር ይፈርሃካ። ስለዚ፣ ኩሉ ግዜ ንኣምላኽ እናተገዛእና፣ ጸላእትና ክንቃወም፣ ጸላእትና ክንዋጋእ፣ እግዚኣብሔር ድማ ንውግእና። ሰባት፣ ቀደምሲ ሓንቲ ጻዕዳስ ክልተ መሓዙት ነይረን። ሕጂ ሓደ ወዲ ክቐትለን መጺኡ ንኽልቲኤን። ቀትለን ምስ መጸ፣ ደሓር እታ ሓንቲ ብጎይታ እያ፣ እታ ሓንቲ ካብ ብጎይታ ኣይኮነትን። ሕጂ ነታ ብጎይታ ዘይኮነት ምስ ቀተላ፣ በቃ መቕተሊ ሒዙ መጺኡ። ነታ ብጎይታ ግን እንታይ ገይርዎ? በቃ መጺኡ ሓደ ሰብ ከልኪልዎ። ሰብ ኣይኮነን፣ መልኣኽ እዩ። እንታይ ኮንካ ዘይቀተልካ ኢሎሞ። ንዓሲ ክቐትለኒ መጺኡ ተታሒዙ። በቃ ዝኾነ ሰብ መጺኡ ክቐትላ ከልኪሉ። ንዓ ኣይርድኣን እዩ። ንዑ ግን ዝሪኦ ነይሩ። እግዚኣብሔር ይመስገን። ኣሕዋተይ፣ ድሕሪ ደኣ ምስ ኣምላኽ ኮይንኩም እግዚኣብሔር ንጸላኢ ኣሕሊፉ ኣይህበኩምን እዩ። ስለዚ እግዚኣብሔር ንወግኹም ሪኢኹሞ፣ ኣብ መንጎኹምን ኣብ መንጎ ኣህዛብን ሲ ፍልልያት ክመጽእ ይኽእል እዩ። ፍልልያት ከምጽእ ይኽእል እግዚኣብሔር። ስለምንታይ? ኣብ ቅድሜኻ ኣላፍ ኣሽሓት ክወድቁ እዮም። ኣባኻ ግን እንታይ ይገብርን እዩ? እስኪ ይበጽሕን ይበሉ? ኣይበጽሕን እዩ። ስለምንታይ? ንእግዚኣብሔር መዕቆቢ ስለ ዝገበርካዮ፣ ንእግዚኣብሔር መጸግዒኻ ስለ ዝገበርካዮ፣ ኣብ እግዚኣብሔር ስለ ተማዕቆብካ፣ ኣብ እግዚኣብሔር ስለ ተጸጋዕኻ፣ ንእግዚኣብሔር ስለ ተወከልካ፣ እዚ እግዚኣብሔር ንጸላኢ ኣሕሊፉ ኣይህበካን። እስኪ ጸላኢ ኣይውሕጠን ይበሉ? ሓቀይ? ክሪኣ እያ መሰለካ። እንታይ እዩ? ጸላኢ ኢዱ ይህበካ ኣሎ እሞ ዕርድታትካ እንታይ ግበር? ኣደልድል ኢልዎ ኣሎ። ኣደልድል እንታይ ማለት እዩ? ጸልማት እናገዘ እዩ ኣብ ምድሪ። ከባቢኻ ዘሎ ጸልማት ይገዝእ ኣሎ። ክፉእ ነገር ይገዝእ ኣሎ። ርኽሰት እናገዘ ይመጽእ ኣሎ። ንስኻ ከ እንታይ ክትገብር ኣለካ? ደልድል፣ ደልድል። በቲ ነገር እቲ ተዋሒጥካ መታን ከይትተርፍ ደልድል። ኣጽንዕ በቃ። ዕርድታትካ ደልድል። እግዚኣብሔር ይባርኩም። God bless you.